በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላኹም ይኹን። ስድራ አምላኽ ከመይ ኣለኹም? ኣብ ዘለኹሞ ጸጋ ጐይታናን መድኃኒናን ኢየሱስ ክርስቶስ ምስ ኩልኹም ምስ ኩላትና ይኹን። ሎሚ እምበኣር ከም ፍቓድ ኣምላኽ እንሪኦ ከምቲ ናይ ዝሓለፈ ትምህርትና ብዛዕባ ንስሓ እዩ። ንሱ ኸዓ ኣብ ውሳኔኻ ጽኑዕ ኩን ዝብል ክርኢና ኣብ ንስሓ ኣብ ተሓስበሉ ናብ ኣምላኽ ክምለስ ኢልካ ኣብ ተሓስበሉ ኣብ ንሓስበሉን ኩሉ ጊዜ ጽኑዕ ውሳኔ ክህልወና ይግባእ። እቲ እዋን ምድሓነይ ሎሚኣ ኢልና ናብኡ ንምምላስ ጽኑዕ ውሳኔ ክህልወና ይግባአና እዩ። እዚ ስለ ዝኾነ ኢና ነዚ ትምህርቲ እዚ ንመሃሮ ዘለና። እታ እዋን ምድሓን ሕጂ ስለ ዝኾነት ንጽባሕ ናብ ኣምላኽ ክምለስ ታትመጽእ ወርሒ ባ ክምለስ ታትመጽእ ዓመት ባ ክምለስ ዘይኮነስ እንታይ ደኣ ሕጂ። ምኽንያቱ መጽሓፍ ቅዱስ እታ እዋን ምድሓን ሕጂ እያ ስለ ዝብለና። ስለዚ ኣብ ውሳኔኻ ኣብ ውሳኔኺ ኣብ ውሳኔና ጽኑዓት ንኹን። ንስሓ ናብ ኣምላኽ ምምላስ ስለ ዝኾነ ንስሓ ምእታው ድማ ውሳኔ ጽኑዕ ውሳኔን ድማ የድልዮ እዩ። ስለዚ ብንስሓን እንሆ ብሓዘንን ብብኽያትን ናብ ኣምላኽ ምምላስ ሓድሽ ህይወት ምጅማር እዩ። ንዝሓለፈ ሕማቕ ኪደትካ ሓዲግካ ንዝበደልካዮ በደል ጌጋ ኣብ ቅድሚ ኣምላኽ ይቕረታ ብምሕታት መቑሕ ዲያብሎስ ምስባር ልብኻ ብፍቕሪ ኣምላኽ ንምጽናዕ ካብ ኢድ ዲያብሎስ ወፂኻ ኣብ ኢድ ኣምላኽ ንምዕቋብ ጽኑዕ ውሳኔ የድሊ። ምኽንያቱ ሓጢኣት ማለት ካብ ኣምላኽ ምርሓቕ እዩ። ንዝተቐደሰ ሰብነትካ ንጽህቲ ኣካልካ ምርካስ ምርሳሕ ማለት እዩ። ኣብ ጸላም ምንባር እዩ። ባርያ ዲያብሎስ ምዃን እዩ። ናይ ዘለዓለም ጽልማት ጸላም ድማ ምምራጽ እዩ። ስለዚ ሓጢኣት ጽድቅን ርክብ የብሉን ከምቲ ክርስቶስን ዲያብሎስን ርክብ ዘየብሉ። ስለዚ ጽድቂ ክርስቶስ እዩ፣ ሓጢኣት ድማ ዲያብሎስ እዩ። እዚ ስለ ዝኾነ ሐዋርያ ቅዱስ ጳውሎስ እንታይ ይብለና ኣብ ገላትያ ምዕራፍ 5 ካብ ቅጽሪ 16 ጀሚሩ ኣነ ግን ኣብ መንፈስ ነበሩ ትምኒት ሥጋ ድማ ክትፍጽሙን ኢኹም እብለኩም ኣለኹ። ከመይ ትምኒት ሥጋ ምስ መንፈስ መጻርርቲ እዮም፣ መንፈስ ምስ ትምኒት መጻርርቲ እዮም። ስለዚ ነቲ እትደልይዎ ምእንቲ ኸይትገብሩ ክልቲኦም መጻርርቲ እዮም። መንፈስ እንተተመራሕኹም ግና ሕጊ ንምፍጻም ጉድዳት ኣይኮንኩምን። ግብሪ ሥጋ ጉሁድ እዩ፣ ንሱ ኸዓ ምንዝርና፣ ርኽሰት፣ ዝርግራግ፣ ኣምልኾተ ጣዖት፣ ጥንቈላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ገዛእ ርእስኻ ምፍታው፣ ምፍልላይ፣ መናፍቕነት፣ ቅንዓት፣ ስኽራን፣ ጓይላ ከምዚ ዝኣመሰሉ ካልኦት እዮም። ከምዛ ቐዲመ ዝጠቐሱልኩም እቶም ነዚ ከም ዝኣመሰለ ዝገብሩ መንግሥቲ ኣምላክ ከም ዘይወርሱ እብለኩም ኣለኹ ብለና። ስለዚ እግዚኣብሔር እንታይ ዝብለና ዘሎ ብዛዕባ ንስሓ ክዛረብ እንከለና ካብዚኦም ክንጠቕሶም ጸንሕና ንምጻኢና እምበኣር ጽኑዕ ውሳኔ ክህልወና ዝግባእ። ካብዞም ገላትያ ምዕራፍ 5 ጠቕሶም ጸንሕና ጽኑዕ ውሳኔ የድሊ። ስለዚ ስድራ እግዚኣብሔር ኣምላኽ ኣብቲ እንውስኖ ውሳኔ ናብ ኣምላኽ ንምለሰሉ ኢና ንሓስቦ ንንስሓ ህይወት ኣብ ንውስነሉ ካብ ማእሰር ዲያብሎስ ንምፍታሕ ካብ መቓብር ሞት ንምውፃእ ካብዚ ንምውፃእ እምበኣር ጽኑዕ ውሳኔ የድሊ። ጽኑዕ ውሳኔ ክህልወና የድሊ። ተዘይተነሲሕኹም ግና እንድሕር ራእደይ ተመሊስኩም ግና ክትጠፍኡኹም ከም ዝብለና ወይታ ዓለም ክርስቶስ እንታይ ኢልና ተዘይተነሲሕኩም ክትጠፍኡኹም ኢልና። ስለዚ ካብ መገዲ ጥፍኣት ናብ መገዲ ህይወት ንምምጻእ ዓብዪ ዝኾነ ጽኑዕ ዝኾነ ውሳኔ የድሊ። እዚ ኣቦታትና ሎሚ ቃል ኣምላኽ ዝምህሩና ዘለዉ ሐዋርያ ቅዱስ ጳውሎስ ከምዚ ይብል ካልኣይ ቆሮንቶስ ምዕራፍ 5:19 ንዓና ናይ ዕርቂ መልእኽቲ ሃበና። ስለዚ ኣምላኽ ብኣና ገይሩ ይዕድመኩም ኣሎ
ስለዚህ እዚ ቃል እዚ ክንሰምዕ ከለና ናብ ኣምላኽ ንምምላስ ጽኑዕ ውሳኔ ክህልወና ይግባእ። ንስሓ ካብ ጥፍኣት ምምላስ ሓጢኣት ድማ ንምርሓቕ እዩ። ሓድሽ ልብሲ ሓድሽ መንፈስን ድማ ነጥረሉ እዩ። ብህይወት ድማ ንነብረሉ እዩ። ካብ ሞት ምውፃእ ወሳኒ ክትኸውን ይግባእ እምበኣር ሎሚ ሰይጣን ብክርስቲያን ክሰዓር ይብል ትቦ ዘገርም እኳ እንተዘይኮነ ክርስቲያን ብሓጢኣት ክሰዓር ግና ዘሐዝን እዩ። ስለዚ ሎሚ ደቂ ቤተ ክርስቲያን ሓኒቕና ዘሎ ካብ ኣምላኽ ናብ ኣምላኽ ንኸይንኸይድ ሓኒቕና ዘሎ እዞም ኣብ ጋላትያ ክንገልጾም ፀናሕና በኣሲ ቁጥዓ ገዛ ርእስኻ ምፍታው ጓይላ ስኽራን እዚኣቶም ኣይሓንቑናን ድዮም። ካብዚኦም ንውፃእ እምበር ጽኑዕ ውሳኔ የድሊ። ስለዚ ሰይጣን ሎሚ ንክርስቲያን ስዕረሉ ዘሎ ሓያል ኮይኑ ዘይኮነ ስልጣን ስለ ዝሃብናዮ እዩ። ስለዚ ንሰይጣን ስልጣን ኣይንሃቦ። ንሰይጣን ስልጣን እንተይብናዮ ግና እንሆ መጻወቲ ናይ ዲያብሎስ ድማ ንኸውን ማለት እዩ። ስለዚ ኣምላኽና እግዚኣብሔር ንኸድሕነና ኢዱ ሓጻር እያ እምበኣር እዚ ስለ ዝኾነት ከምቲ ኣብ ትንቢተ ኢሳይያስ ምዕራፍ 59 ዝብለና እንሆ ንምድሓን ኢድ እግዚኣብሔር ሓጻር ኣይኮነትን ይብለና። ስለዚ ውሳኔና ጽኑዓት ኣብ ውሳኔና ናብ ኣምላኽ ንምምላስ ጽኑዓት ንኹን። ናቱ እግዚኣብሔር ኣምላኽ ልበ ኣምላኽ ቅዱስ ዳዊት ኣብ መዝሙር 73:28 ኦ እግዚኣብሔር ንዓይ ግና ናባኻ ምዕቋብ ይሕሸኒ ኢሉ ኢራብ ንዓይኒ ማያት ከም ትናፍቕ ኣነ ድማ ጐይታይ ናባኻ ናፍቕ ኣለኹ ኢልና ክንውስን ይግባአና እዩ። ስለዚ ነቲ ውሳኔና ጽኑዓት ንኹን። ናብ ኣምላኽ ንምምላስ ኣብ ውሳኔና ጽኑዓት ንኹን ስድራ ኣምላኽ። ስለዚ ኣብ ሕዝቅኤል ድማ ቐፂሉ ከምዚ ይብለና ስለዚ ኣቱም ስድራ ኣምላኽ ኣቱም ናይ እግዚኣብሔር ሰባት ነውሱ ወከፍኩም ከም መገድኹም ከከም ግብርኹም ክፈድየኩም እየ ይብል እግዚኣብሔር ኣምላኽ። ተመለሱ ኣበሳኹም መዓንቀፊ ኸይኮነኩምሲ ካብ ኩሉ ገሰትኩም ተመለሱ። ነቲ ዝገበርኩምሞ ሓጢኣት ካባኹም ደርብይዎ ሓድሽ ልብስን ሓድሽ መንፈስን ድማ ግበሩ። ኣቱም ስድራ እግዚኣብሔር ስለምንታይ እዩ ትሞቱ? ኣነስ ሞት ሓደ እኳ ኣይፈቱን እሞ ተመለሱ ብሕይወት ድማ ክትነብሩ ኢኹም ኣነ እግዚኣብሔር ተዛሪበ ኣለኹ ይብለና። ስለዚ ናብ መገዲ ሕይወት ንምምጻእ ብሕይወት ናብ ምንባር ናብ እግዚኣብሔር ንምምላስ እምበኣር ጽኑዕ ውሳኔ ክህልወና ይግባእ። ካብቲ ናይ ሓጢኣት መድረኽ ካብቲ ናይ ዲያብሎስ መቑረንቲ ክንወፅእ ይግባአና እዩ። ቅዱስ ዮሃንስ ኣፈወርቂ ብዛዕባ እዚ ክዛረብ እንከሎ ከምዚ ይብል ኣታ ወደይ ይብል ንቤተ ክርስቲያን ክትኣቱን ከለኻ ኣይትፍራህ። ሓጢኣት ክሰርሕ ከለኻ ግን ሕፈርን ፍራሕን ንስሓ ንምእታው ኣይትፍራህ። ምክንያቱ ሓጢኣት ቁስሊ ቃንዛ እዩ፣ ንስሓ ግና መድሃኒት እዩ። ስለዚ ስድራ እግዚኣብሔር ኣምላኽ እንታይ ኢልዎ? ሓጢኣት ቁስሊ እዩ ቃንዛ እዩ ኢሉ ንስሓ ግና መድሃኒት እዩ። ስለዚ ካብ ቆሲልናያ ዘለና ካብ ተቐንዚናያ ዘለና ቅንዛዊ ንምጻእ ወሳኒ ክንከውን ይግባአና። ጽኑዕ ውሳኔ ክንውስን ይግባአና። ሓጢኣት ሕፍረት እዩ፣ ንስሓ ግና ትብዓት እዩ። ኦ ንስሓ ይብል ቀጺሉ ዝቕዱስ ኣቦ ንዓኺ ዘፍቅር መን እዩ? ንስኺ ኩሉ በረኸት ዝተሰከምኪ ኢኺ መን ነኸ ንዓኺ ዝፈቱ? ንስኺ ናይ ምሕረት መኣዲ ኢኺ ንስኺ መበቆል ዓዲ ይቕሬታ ኢኺ ኣደ ይቕሬታ ኢኺ ልማኖ ሓጢኣት መፍትሕ መንግሥቲ ኣምላኽ ምዃንኪ ዝፈልጥከ መን ይብል? ንስሓ እምበኣር እዚኣ እያ። ንስሓ ዘፍቅር ሰብ ናይ በረኸት ሰብ እዩ ዝኸውን። ንስሓ ዘፍቅር ሰብ ናይ ይቕሬታ መንፈስ ዘለዎ ሰብ እዩ ዝኸውን። ንስሓ ዘፍቅር ሰብ ናይ መንግሥቲ ኣምላኽ ውሉድ እዩ ዝኸውን። ስለዚ ናብዚ ንምብጻእ ነዛ ንስሓ እዚኣ ኣብ ውሳኔ ናብዚኣ ንምብጻሕ ጽኑዓት ክንከውን ይግባአና። ቅዱስ ኤፍሬም እውን ቀጺሉ ከምዚ ይብል ኦ ሓጥእ ጐረረኻ ከይቈጠብካ ብምሉእ ሓይልኻ የእዊ
እንተ ተነሲሕኻ ጐይታኻ መሓርን ፈቃርን እዩ። ከይደንጎኻ እንተ ተመሊስካ ምስ ኣቦኻ ክትራኸብ ኢኻ፣ ምስኡውን ብሓጐስ ክትነብር ኢኻ ምስኡውን ብሓጐስ ክትነብር ኢኻ እዩ። ስለዚ ናብቲ ናይ ሓጐስ መኣዲ፣ ናብቲ ናይ ሓጐስ ህይወት፣ ናብቲ ናይ ሓጐስና ምንጭ ድኾነ እግዚኣብሔር ናብኡ ንምምላስ እምበኣር ጽኑዕ ውሳኔ ክህልወና ይግባእ። ምክንያቱ ናብቲ ናይ ፍረ መንፈስ ቅዱስ ንምብጻሕ ጽኑዕ ውሳኔ የድሊ። ኣብ ገላትያ ምዕራፍ 5:26 ፍረ መንፈስ ቅዱስ ግና ፍቕሪ፣ ሓጐስ፣ ሰላም፣ ትዕግስቲ፣ ልግሲ፣ ህያውነት፣ እሙን ምዃን፣ ለውሃት፣ ርእስኻ ምግታእ እዚ ከምዚ ዝኣመሰለ ዝጻረሮ ሕጊ የልዎም። እቶም ናይ ክርስቶስ ዘበሉ ኸዓ ነቲ ሰብኣዊ ባህሪኦም ምስቲ ፍትወቶምን ትምኒቶምን ሰቒሎምሞ እዮም። ብመንፈስ ህይወት ዝረኸብና እንተ ደኣ ኾይንና ብመንፈስ ንንበር እዩ። ስለዚ ስድራ እግዚኣብሔር ኣምላኽ ኣብቲ ናይ ህይወትና ምንጭ ዝኾነ ክርስቶስ ናብኡ ንምብጻሕ እምበኣር ሎሚ ውሳኔ የድሊ። ንስሓ ናብ ኣምላኽ ንምምላስ ከምቲ ሙሉእ ልብኹም ናባይ ተመለሱ ኣነ ድማ ናባኹም ክምለስ እየ ከም ዝብለና ናብ ሙሉእ ልብና ናብ ኣምላኽ ንምምላስ እምበኣር ጽኑዕ ውሳኔ ክንውስን ይግባአና። ምክንያቱ ንሱ እሙን እዩ ንኽምሕረና፣ ንሱ እሙን እዩ እንሆ ናብኡ ምስ መጸና ኣፍ ደገ ክኸፍተልና ንሱ እሙን እዩ። ጐይታ ተማሒርካ ኣለኻ ምሒረክ ኣለኹ ክብለና ንሱ እሙን እዩ። ንሕና ግን ጽኑዕ ውሳኔ ናብዚ ንምብጻሕ የድልየና። እግዚኣብሔር ኣምላኽና ናብኡ ንምብጻሕ ጸጋ መንፈስ ቅዱስ ሰዲዱ ብርቱዓትን ሓያላትን ጽኑዓትን ይግበረና። ጸጋ ጐይታናን መድኃኒናን ኢየሱስ ክርስቶስ ፍቕሪ ኣምላኽ ምስ ኲላትና ይኹን። አሜን።